በስመ አብ ወወልድ ወመንፈስ ቅዱስ አሐዱ አምላክ ብዛዕባ ናይ ወዲ ሰብ ጥምቀት ኮይታ ኢየሱስ ክርስቶስ ምእንታና ክብል ዓርቢ መዓልቲ ምስ ተሰቕለ ካብ ናይ ጎድኑ ብዝፈሰሰ ማይ ጎቦ ተጠሚቕና ብጸጋ ወልድነት ረኺብና ደቂ ሥላሴ ንኸውን። ክንጥመቕ ከለና ከዓ ኣወዳት ኣዳም ተፈጢሩ ገነት ብዝኣተወሉ ብ40 መዓልቲ ኣዋልድ እንተኾይነን ከዓ ሄዋን ተፈጢራ ናብ ገነት ብዝኣተወትሉ ብ80 መዓልቲ ናብ ቤተ ክርስቲያን ተወሲድና ናይ ጥምቀት ስነ ስርዓት ይፍጸመልና። ዘሌዋውያን 12:1-8 ክፋልየ 4:8-13 ንመልከት። ወእንዘ ታጠምቅዎሙ በሉ በስመ አብ ወወልድ ወመንፈስ ቅዱስ ብዝበሎ መሰረት ካህን ስርዓተ ጥምቀት ኣብፂሑ ኣሃዱ አብ ቅዱስ ኣሃዱ ወልድ ቅዱስ ኣሃዱ እቱ መንፈስ ቅዱስ ኢሉ ብዝባርኾ ማይ ብርደተ መንፈስ ቅዱስ ተለዊጡ እቲ ብመዓልቲ ዓርቢ ካብ ናይ ጎይታና ጎኒ ዝፈሰሰ ጽሩይ ማይ ይኾነልና። ብኡ ተጠሚቕና ብጸጋ ካብ ሥላሴ ንውለድ። ዘይተወልደ እማይ ወመንፈስ ቅዱስ ይክል በዊኣ ውስተ መንግሥተ እግዚአብሔር። ብሓቂ ብሓቂ እብለኩም ኣለኹ ሰብ ካብ ማይን ካብ መንፈስ ቅዱስን እንተዘይተወልደ ናብ መንግሥተ ኣምላኽ ከኣቱ ዝኽእል የልቦን ከም ዝበለ ዮሃንስ 3:5 ኤፌሶን 5:25 ህፃናት ወዲ ብ40 መዓልቲ ጓል ብ80 መዓልቲ ይጠመቑ ክብል ከሎ ዘይኣመንቲ ምስ ዓበዩ ኣሚኖም ዝጥመቑ ግን ኣቐዲሞም 3 ዓመት ይመሃሩ ይብል ካህን። ኣጠምቀከ በስመ አብ በስመ ወልድ በስመ መንፈስ ቅዱስ ኢሉ 3 ጊዜ ምስ ኣጥመቆ እንድሕሪ ደኣ ኣሚኑ ተጠሚቑ ብሰንኪ ሓጢኣት ተሲሑ ዝነበረ ይጸሪ፣ ርሒቑ ዝነበረ ናብ እግዚአብሔር ይቐርብ፣ ሓሲሩ ዝነበረ ይኸበር። ሕቶን መልስን ብዛዕባ ምስጢረ ጥምቀት። ሕቶ ክርስቲያን ዲና? መልሲ እወ። ክርስቲያን ምዃንና ዘፍልጠና እንታይ እዩ? ብዕለት ዓርቢ ካብ የማናይ ጎኒ ጎይታና ኢየሱስ ክርስቶስ ዝፈሰሰ ብማይ ሕይወት ስለ ዝተጠመቕና፣ ብርደተ መንፈስ ቅዱስ ካብ ሥላሴ ስለ እተወለድና። ዮሃንስ 19:34 ሕቶ ጎይታ ጥምቀቱ ኣብ ዮርዳኖስ ስለምንታይ ገበሮ? መልሲ ትንቢቱን ምሳሌኡን ንምፍጻም እዩ። ትንቢቱ ኣየናይ እዩ? ባሕሪ ርእያ ሃደመት፣ ዮርዳኖስ ድማ ንድሕሪት ተመልሰት። ባሕሪ ዝሃደምኪ እንታይ ኮንኪ ኢኺ? ንስኻኸ ዮርዳኖስ ንድሕሪት ዝተመለስካ እንታይ ኮንካ ኢኻ? ከም ዝበለ መዝሙር ዳዊት 114:3-6 ምስጢረ ጥምቀት ካብ ብዙሕ ሕዱ እዚ እዩ። እሺ ምስጢረ ቁርባን ክንቅጽል ኢና። ምስጢረ ቁርባን ዘበልአ ስጋየ ወሰትየ ደምየ ቦ ሕይወት ዘለዓለም እስመ ስጋየኒ መብልአ ጽድቂ ዘበኣማን ወደምየኒ ስተ ሕይወት ዘበኣማን ውእቱ። ስጋይ ዝበልዕ ደመይ እውን ሰቲ ናይ ዘለዓለም ሕይወት ኣለዎ። ኣነ እውን በታ ዳሕረወይቲ መዓልቲ ከተንስኦ እየ። ስጋይ ብልዕ ሓቂ እዩ እሞ ደመይ እውን መስተ ሓቂ እዩ ከም ዝበለ ዮሃንስ 6:45 ምሸት ሐሙስ ናብ ዓርቢ ዘውግሕ ጎይታ ኢየሱስ ክርስቶስ ካብቲ ንድራር ኢሎም ዘቕርብሉ እንጀራ ዘይሓረረን ዘይነቕዐን መሪፁ ኣልዒሉ ባሪኹ ኣኽበረ፣ ለወጠ፣ ኣተዓራረ ኣብ 13 ገይሩ ቆረሰ። ስለምንታይ እዩ እንተተባህለ ጽባሕ 13 ሕማማተ መስቀል ክቕበለልኩም እየ ንማለት 13 ሕማማተ መስቀል ኣየነት እዮም ንዝብል ሕቶ ኣክሊለ ሶክ፣ ተጸፍኦ መልታሕት፣ ተወክፎ ምራቅ፣ ተኰርኦ ርእስ፣ ስቲ ሓሞት፣ ተኣስሮ ድህሪት፣ ሳዶር፣ ኣላዶር፣ ዳናት፣ ኣዴራ፣ ሮዳስ። 5 ቅንዋት ዝበሃሉ ሳዶር፣ ኣላዶር፣ ዴናት፣ ኣዴራ፣ ሮዳስ እዮም። ማቴዎስ 26:28 ክልተ ኣእጋሩ በበይኑ ገይሮም ሸንኪሮምዎ እንተ ኮይኖም ዝጠዓመ ደሪቦም ሸንኪሮምዎ እንተ ኮይኖም ውግኡ ይቝጸር። ካብቲ 13 ሓደ ንርእሱ ተቐቢሉ እቲ 12 ንሃዋርያት ሃቦም። ጥኢሞ ኣጣሞሙ ከም ዝበለ ስርዓተ ቅዳሴ ስለምንታይ ዝውእቱ ስጋየ እዚ ስጋይ እዩ ኢልዎም ስለ ዝነበረ
نايسب سقادو يبلعيو إلوم كي قرموم مدفرين خخونوم نمالت قويتا يسوس كرسوس كي تقبل أقبل ووم انت تزخون كوم ودما لومي كداسكهن كي تقبل أقبل موت أنيرو مو تقبلكم أقبل ووم نمالت أبنت المخان ماركوس 14 كمزي غيرو صباح أبلع المسكال زسواء سقاي إذي إيو انكو بالعو إلو هابم كوم أكا صواء العلو زهديس سرعات مالت حدش زغونا سرعات بتهدسو صانيعو زنبر بإمنت صانيعو من زغبلوو متحازي حداث منقسة سميات سخون حاتيات المستسراي زخل من انت بضحات زفسس دمي إذي إيو كابو ستيو إلو هابم كابو إلو بخفيل مزرابو حادثة تقبلو سلا زي ودو كساب على تمزات كوهاب سلا زنبر ماتيوس 26 سلازي أبقزي قداسي أكالاتكا قط أبيلكا قويمكا نعو تراي محساب دا أنبر كالا نقر موصا نيمان نساقا مبال بحساب كونه بقبري من كسغا ساي قبان سقون دومن بوركي ببرور زي قبرو بمبلع زي قبرو سلمتا إيو انت تبهلي وركن برورن كالا هابتن كلو أبوصا إيو زترف مبلع المستنقن أبسو الناس لذوهاد أمو بحقي كم زفكرنا نمرد إيو صوبس يفكرك ومو لولد سب وإم يستعيركمو إم يستعيركمو بزنت سقا نجاك سبات انت زيفتوم بسقا ايم تقلت كله من نيرا كم زباليك ألمنطوس كالايك آورك انبرورن كابس زهابت أميخا خلخا زبلعن أميخا خلخا زستين كم زفتو أنا فتوكم إيه مو نسخاتكم دما فتوني تأذاتيك أحلون مالت إيو إذا يخون بضحات آتكلتي كاللوخة نمنتا إيو بسرناين بوين زقورو انت تبهلي تنبيتون مساليون نخفت سمت تنبيت انفريه سرناي ووين وقب بذها كابتم سرناي يومن وينومن مسبذحي كابز حقسوو أزيو عزازة كمزبالي مزمور 4 قدامي وأتو لسب إكل وماي وين وسرناي قدامي هيوتو نسب إخلن ماين وينن سرناين إيو يبل سيراك 34 حدن لذا يستي وين منتو أتو هيوتو زولو إيو تنبيتو ذيك خون كلو مثال إدما ملك سيادك بسرناين وينن بمسواتي قبر نيرو يبل تنبيتو بزفلطو أناقرو مثالي أون بزفلطو مسلو مستيرو انتا إيو انتا تبهلي سرناي وحال سبيتي كتحزو خلا صبح سقا يمثل وينون وعي دم تلز مثل بزمثل نقر نمهاب تمساسا لسرعات ساريع لكم نمالت إيو كم أون قويتانا يسوس كريستوس إجزئتنا مريم زقبر وزنبرو سرناين وينن سلز نبره حقن يسقو اندمون كم زهابنا نمرد إيو قويتا يسوس كريستوس حقن أبو مخانون نزل عالم هيوتاوي مقبي مخانون مردئن ناي أماوتو مذكرن زخون حادق زي تتأميقنا كل جزي خاص قون دمون كم نقبل قبره ماتيوس 6:11 إبراويان 6:3 حدا نجار كأب كل عالم أب أشحات زغط صرا أبيات كريستيانات أنت تسوء كم أشحات أواجي أب أو دعمت حردا أيقونان أو كل عالم أنت مقلو كاب قدني قويتانا بعلات عربي استرخبي حالي ماي كم زخنه سوا سقو دما كومو اتي بمعال تعابي أمسكال تسألي نفسي اتفاليو ملكوت التوهادو حدا أكال إيو موت بسقا وهايو بمنفس قدما يبترو 13 كلاي دما لو من صباحن سوا بقيع فلي كم زخنه لو من صباحن سوا سقا قويتا كومو زتفاليه كوم زتفالي أيكونن نسو بعلات عربي زتسوي حدا أكل إيو أب 10 كلت أب 7 أب 8 كاب زبزحة أبيات كريستيانات أون انت تفتته كم ناي بقيع سقا حدا إيد حدا أقري كم تخفافلي أيكونن نقبلو انتاي دا نفسي تفاليتو ملكوت توهدو
አብን መንፈስ ቅዱስን ህልዋን ዝኾንዎ ሓደ አካል ሓደ ባህሪ ዝኾነ ወልድ እዩ። ስለዚህ ዝኾነ ምእመን ፍጹም አካል ጎይታና ኢየሱስ ክርስቶስ ዳ እዩ ዝቕበል እምበር ብኸፊል ኣይኮነን ዝቕበሎ። ካብዝን ድሓር እጹብ ድንቂ ኢልካ ምእማን የድሊ እምበር ይኸውን ዶኾን ኣይኸውንን ኢልካ ምጥርጣር ይግበአን። ካብዚ ሓሊፍካ ምርምር ድፍረት ዝቑፀር እዩ። ወበእላ ከናፍር ጾታ ነጊር ዘይትካሃል ጥንቁቀ። በዚ ከናፍር እዚ ናይ 5 ኣእማደ ምስጢር ነገር ፈሊኻን ተጠንቂቕካን ክዝረብ ኣይከኣልን ከም ዝበለ ጎይታ ብትምህርቲ ህቡኣት እዚ ክኸውን ከሎ እውን ሓድነቱን ሰለስትነቱን ተረዲኡን ስነ ፍጥረት ፈሊጡን ምስጢረ ስጋዊ እውን ተማሂሩ ንብሃይማኖቱ ዝጸንዓን ንትሕትናን ሕያውነትን ሒዙ ንዝተረኽበን ዳ እምበር ንማንም ምግላጽ ኣይግባእን። ኢተደዩ ባህርየክሙ ቅድመ ኣሃው ከመ ኢይኪድዎ በእገሪሆም ወተመይጦም ይነጽሁክሙ ማቴዎስ 7:6 ከም ዝበለ። ስለዚህ ካህን ሕብስቲ ኣብ ጻሕሊ ወይኒ ኣብ ጽዋእ ገይሩ ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ ውእቱ መንፈስ ቅዱስ ኢሉ ስርዓተ ቅዳሴ ኣብፂሑ ይረስዮ ስጋሁ ወደሞ ኢሉ ብዝባረኾ ጊዜ ብርደተ መንፈስ ቅዱስ ተለዊጡ እቲ ሕብስቲ ኣብ ልዕሊ መስቀል ዝተሰቕለ ነፍሲ እተፈፈለየቶ መለኮት እተዋህዶ አብን መንፈስ ቅዱስን ህልዋን ዝኾንዎ ውዑይ ስጋ ጎይታና ኢየሱስ ክርስቶስ ይኸውን። እቲ ወይኒ ድማ የማናይ ጎድኑ ብኹናት ምስ ተወግአ ዝፈሰሰ መለኮት እተዋህደ አብን መንፈስ ቅዱስን ህልዋን ዝኾንዎ ውዑይ ደም ጎይታ ይኸውን። በቲ ጊዜ እቲ አቀባሊ ካህን እዚ ካብ ሰማይ ዝወረደ ናይ ክርስቶስ ጎይታ ስጋን ደምን እዩ ኢሉ ክህብ ከሎ ተቐባሊ ምእመን ከዓ ሓቂ ብሓቂ ኢሉ ብዘይምጥርጣር ብዝተቐበሎ ጊዜ ከምቶም ብምሸት ሐሙስ ዝተቐበሉ ሐዋርያት ይኸውን። ንኣና እውን ከምኡ ይግበረልና አሜን። ዝበልዓ ስጋይ ወሰትየ ደምየ ይሄሉ ምስሌ ወአነሂ ይሄሉ ምስሌሁ። እቲ ስጋይ ዝበልዕ ደመይ እውን ሰቲ ምሳይ ይነብር ኣነ እውን ኣብኡ እነብር። ዮሐንስ 6:57 ዝበሎ ጸጋ ይረክብ እንተተጠራጠረ ዝቕበሎ ግን ከምቲ ምሸት ሐሙስ ዝተቐበለ ይሁዳ ይኸውን። ካብዚ ከምኡ የድሕነና። ወእምድኅረ ውእቱ ህብስት ቦአ ምስ ሶቢሃ ሰይጣን ውስተ ልበ ይሁዳ። ድሕሪ እታ ቁራስ እንጀራ ከዓ ሰይጣን ኣብ ልቢ ይሁዳ ኣተወ ከም ዝበለ ፍዳኡ ይቕበል። ብፍርሃትን ብራዕድን ቆይሙ ኣቐዲሱ ንምቕባል ድልውይ ኣይኮንኩን ኢሉ ኢድ ነሲኡ ከይተቐበለ ዝምለስ ምእመን ከዓ ተነሲሁ ይቕበል። እዚ ዝኾነ ብ5,533 ዓመተ ዓለም 26 መጋቢት ዕለት ሐሙስ ብዘመነ ማርቆስ እዩ። ካብ ብዙሕ ብውሕዱ ምስጢረ ቁርባን እዚ እዩ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኮቶ ይሰብሐ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወኩሉ ሰዓት በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብዛዕባ ናይ ወዲ ሰብ ጥምቀት ኮይታ